أعوذ بالله من الشيطان الرجيم. بسم الله الرحمن الرحيم. ሕራይ እምበኣር፣ እንድሕር ቁርኣን ነንብብ ተሊና፣ ብርግጽ እዞም ዘርዚረ ዝገልጾም 12 ምልክታት ንሪኦም ኢና። ንሎሚ እምበኣር፣ እዞም ምልክታት ወይ ሲምቦልስ ትርጉሞምን ኣጠቓቕሞምን ኣብ ቁርኣን ክንቀርኦም ከለና ክነስተብህለሎም ዘለና ነጥብታት ክትንትን እየ። እዛ ምልክት ፊደል ሚም ትመስል ኮይና፣ ትርጉማ ከኣ ናይ ግድን ንባብካ ምቕራእካ ደው ክትብል ከም ዘለካ ትሕብር እያ። ተዘይኮይኑ፣ ትርጉም ናይቲ ዝቐርኦ ዘለኻ ክልወጥ ይኽእል እዩ። ንኣብነት፣ إنما يستجيب الذين يسمعون والموتى يبعثهم الله ثم إليه يرجعون። ስለዚ ደው ክንብል ከም ዘለና ኣብታ ናይ ምልክት ሲምቦል ወይ ከዓ ሚም ዘለዋ ምልክት ትሕብረና ኣላ ማለት እዩ። ስዒብና ንገልጻ ምልክት ድማ ላ ኮይና፣ ኣንጻር ምልክት ናይ ሚም ኮይና፣ ትርጉማ ከዓ ኣብ ንባብና ደው ክንብል ከም ዘይግባእ፣ ክንቅጽል ከም ዘለና ትሕብር እያ። ንኣብነት፣ ما أنفقوا منا ولا أذى لهم أجرهم عند ربهم። ስለዚ ኣብዛ ምልክት እዚኣ ደው ክንብል የብልናን ኣብ ንባብና ማለት እዩ። ወይ ድማ ክንጅምሮ ኣይግባእን በዚኣ ንባብ። እዘን ሰለስተ ነጥብታት ንርእየን ዘለና ምልክት ድማ ኣብ ሓዲአን ደው ክትብል ከም ዘለካ ዘረድኣ ወይ ዝሕብራ ምልክት እየን። ስለዚ ኣብ ካልኣይቲ ጥቕሲ ወይ ናይ ቁርኣን ሱረት ኣልበቀራ ምስ ንርኢ፣ ኣብ መጀመርታ ዘላ ምልክት ደው ክትብል ትኽእል ኢና። ንኣብነት፣ ذلك الكتاب لا ريب فيه هدى للمتقين። ወይ ከዓ ኣብታ ካልኣይቲ ዘላ ምልክት እውን ደው ክትብል ወይ ክትቀርእ ትኽእል ኢኻ። ذلك الكتاب لا ريب فيه هدى للمتقين። ኣስዒብና ንገልጻ ምልክት ከዓ ሲል ትመስል ቃል ኮይና፣ ትርጉማ ከዓ እቲ ዝሓሸ ክትቅጽል ከም ዘለካ ትሕብር ምልክት እያ። ብሓፈሻዊ ትንተና እንተርኢና ድማ፣ 70 ሚእታዊት ዝበለጸ ደው ክትብል ከይንብል ክንቅጽል ከም ዘለና ትነግረና ኮይና፣ እታ 30 ሚእታዊት ድማ ደው ክንብል ትሕብረና። ንኣብነት፣ كلا لينبذن في الحطمة። ቀጺላ ትመጽእ ምልክት ከዓ ቂል ኮይና፣ ኣንጻር ናይ ሲል እያ። ትርጉማ ከዓ እቲ ዝበለጸ ደው ክትብል ከም ዘለካ ትሕብር ምልክት እያ። ስለዚ 70 ሚእታዊት ደው ክንብል፣ 30 ከዓ ክንቅጽል ከም ዘለና ትሕብር እያ። ንኣብነት፣ وأيدناه بروح القدس أفكلما جاءكم رسول። ስለዚ እቲ ዝሓሸ ምልክት ድማ ደው ክንብል ከም ዘለና። ቀጺልና ንዕዘባ ድማ እዛ ጂም ትብል ኮይና፣ ትርጉማ ከዓ 50 50 ሚእታዊት ደው ክንብል ወይ ክንቅጽል ከም ዘለና ትሕብረና ምልክት እያ። ከም ኣብነት ተወሲድና ድማ፣ فسبح بحمد ربك واستغفره إنه كان توابا። ወይ ከዓ ከየቋረጽና ክነንብባ ንኽእል ኢና። فسبح بحمد ربك واستغفره إنه كان توابا። ሕጂ እምበኣር እተን ተሪፈናና ዘለዋ ሽዱሽተ ምልክታት ንተዓዘብ። ኣብታ መጀመርታ ዝቐርባ ድማ ናይ ሱጁድ ምልክት ዘለዋ ኮይና፣ ብጠቕላላ 15 ከምዚአን ምልክታት ኣብ ቁርኣን ኣለዋ። ኣብ ነፍሲ ወከፍ ምልክት ድማ ኣብ መሬት ግንባርና ሱጁድ ምግባር ንረቢ ስብሓነ ወተዓላ ንሰግደሉ ማለት እዩ። ቀጺልና ንሪኣ ምልክት ድማ ንእሽቶ ፊደል ሚም ትመስል ምልክት እያ። እዛ ምልክት ኣብ መንጎ ክልተ ፊደላት ኑንን ባእን ናይ ሓንቲ ቃል ትመጽእ ኮይና፣ ትርጉማ ድማ ነታ ኑን ባእን ብሓደ ተሓዊሰን ብፊደል ሚም ትድመጽ እታ ኑን። ንኣብነት፣ كلا لينبذن في الحطمة። ሓቀይ ነስተውዕለሉ ንዕዘብ ኣለና። لينبذن ክንብል ከለና ኣስተባሂልና ኣለና፣ እታ ኑን ናብ ሚም ቀይርናያ ኣለና ማለት እዩ። ስለዚ ጠቕላላ ቀይራ ኣሎ ማለት እዩ፣ ትደማምጻ። ቀጺልና ንሪኣ ኸዓ እዛ ምልክት ፊደል ኣሊፍ ትመስል፣ ብርግጽ ከዓ ኣሊፍ ኮይና ብዙሕ ግዜ ኣብ ቁርኣን ኢና ንረኽባ። ትርጉማ ኸዓ ሎንግ ቫወልስ፣ ነዊሕ ኣደማምጻ ዘለዋ ኮይኑ፣ ጠቕላላ ክነንብባ ከለና ኸዓ ንስሕቦ ማለት እዩ ቁሩብ። ንኣብነት፣ ثم استوى إلى السماء فسواهن سبع سماوات። ስለዚ እዛ ምልክት ኣሊፍ ከም ዘሎ ድማ ኣብኣ ትሕብረና ኣላ ማለት እዩ። ሕራይ እምበኣር፣ ሕጂ እውን ቀጺልና ንሪኣ ፊደል፣ እታ ትሒታ ትመጽእ ዘላ ሲን እያ። ምልክት ንእሽተ ሲን ደላታ እዚኣ ኸዓ ንእሽተ ዕረፍቲ ወይ ከዓ ሰክታ ከም ዘድሊ ንባብና እያ ትሕብረና ዘላ። ናይ ግድን እውን ሙሉእ ደው ክንብል ክነዕርፍ ዘይኮነሲ እንታይ ደኣ ግዝያዊ ወይ ንግዚኡ ንእሽተ ደው ክንብል ንኣስታት ፍርቂ ካልኢት ብድሕሪኡ ክንቅጽል ንባብካ ከም ትኽእል ትነግረና ምልክት እያ። ኣብዚ ከም ንዕዘቦ ዘለና ድማ كلا بل ران على قلوبهم ما كانوا يكسبون። ስለዚ ኣዝያ ሓጻር ዕረፍቲ ኣላትና እንድሕር ኣስተባሂልና ኣላ። ሕራይ እምበኣር ቀጺልና ንሪኣ ምልክት ድማ ሓርፍ መድ ትበሃል እያ። ዝውትርቲ ምልክት ናይ ቁርኣን ኮይና ኣዳምጻና ድማ ካብ ናታ ኣሊፍ መጢጥና ክንስሕቦ ከም ዘለና ድማ ትሕብረና ምልክት እያ። ካብቲ ንቡር ምምጣጥ ድማ ዝያዳ ውስኽ ክነብለሉ ማለት እዩ። ኣብ መወዳእታ ድማ ክንሪኣ ንደሊ ናይ ሎሚ ዛዕባና ከዓ ምልክት ናይ መጠረሽታ ርብዒ ናይ ምዕራፍ ወይ ከዓ ጁዙእ እያ። ጁዙእ ከዓ ኣብ ሸሞንተ ርብዒ ዝምቀል ኮይኑ ኣብ መወዳእታ ናይ ነፍሲ ወከፍ ርብዒ እዛ ምልክት ንሪኣ እሞ ዝኾነ ለውጢ ወይ ቅያር ኣብ ኣዳምጻ ኣይንፈጥርና። ብጀካ ክፋላት ናይ ቁርኣን ምሕባር ካልእ ዝኾነ ነገር ዝልወጥ ነገር የለን። ስለዚ እዘን ዝረኣናየን እየን እተን 12 ምልክታት ኣብ ቁርኣን ንዕዘበን። ክነስተውዕለለን፣ ክንፈልጠን፣ ክንምርምረን፣ ዝያዳ ድማ ጽቡቕ ጌርና ኣቀራርአን ፈሊጥና ክንመሃረለን ዝግበን ኣገደስቲ ምልክታት ናይ ቁርኣን እየን። ሕራይ እምበኣር ንሎሚ ኣብዚ ወዲአ ኣለኹ። ገለ ተማሂርኩም ክትኮኑ ተስፋ እገብር እንሻኣላህ። ሰላሙ ዓለይኩም ወራሕመቱላሂ ወበረካቱ።